ሰራዊት ትግራይ አብ ወልዲያን ከባቢኡን ዓሲሉ ዝነበረ ክሳብ አፍንጭኡ ዝተዓጠቐ ሽሾ ሰራዊት ብምድምሳስን ወሳነ ዕጥቂ ብምምራኽን ናይ ብሓቂ ፈዳይሕነ ወለዶ ምዃኑ ዘመስከረሉ ምንባሩ ካብ ኣዘዝቲ ሰራዊት ትግራይ ሓደ ዝኾነ ተጋዳላይ ሃይለ ስላሰ ግርማይ ወይ ድማ ወድም በይተይ ገሊጹ ጸላይ ብዙሕ ሃፍተፍሲሱ ዘሰልጠኖ ኮማንዶውን ካብ ስዕረት ከድሕኖ ከም ዘይከኣለን እቲ ግንባር ጅግንነታው ስርሒት ዝተፈጸመሉ ምንባሩን ተጋዳላይ ሃይለ ስላሴ ወድም በይተይ ገሊጸሎ ገብረ መስቀል ኪሮስ ዝርዝሩ አሰናዲኡሎም حيات سراويت تግራይ ኣብ መዛዘሚ ወፍረዴታት ኣብ ቆቦን ከባቢኡን ኣብ ወፍሪ ፀሓይ ብራቅ ድማ ኣብ ወልዲያን ከባቢኡን ዓሪዱ ናይ ሞት ሕየት ጻሪ ከካይድ ዝጸንሐ ሓይል ጸላይ ሰራዊት ትግራይ ነዚ ደምሲሱ ንሰሜን ወሎን ከባቢኡን ብምቁጻር ዘበናዊ ዕጥቂ ከወነነ ተገሊጹ ብፍላይ ኣብ መዛዘሚ ወፍረዴታት ኣብ ግንባር ቆቦ ዓሪዱ ዝነበረ ጸላይ ጥራሕ እንተይኮነስ መልክዓ ምድራዊ አቀማምጣት ከባቢ ኣጸጋሚ ምንባሩ ዘዘኻኸረ ካብ ኣዘዝቲ ሰራዊት ትግራይ ሓደ ዝኾነ ተጋድላይ ሃይለ ስላሴ ግርማይ ወድም በይተይ ጸላይ ተዛቢዑ ንኽድምሰስ ኣሃዱታት ሰራዊት ትግራይ ዝዓበየ እጃም ከም ዝፈጸማ ገሊጹ ቆቦ ኣውርሰን መቕሎ ኣቲኹም በትርሰን መቕሎ እንተይተቃጸልኩም ጸላይ እናጊዕኹም ብድምሰሳ ክወቅዕ ምግባር ልዕል ተራ ነርኩም መሬት ግሩስን ትመይዳ እቲ ስብርባር መሬት ድማ ናይ ብረት ሓጹር ነይሩ ኮና ተዋጋእ ክትድይዎ ሰላማዊ ውግዕ ዘውን መንሸራተተ ንድሕሪት ዝመለስ ነይሩ ኣብ ወፍሪ ፀሓይ ብራቅ ድማ ኣብ ግንባራት ወልዲያ ስሪንቃን ኣብ ዝተኻደ ደምሳሳይ ውግእ ሙሉእ ሓይለን ዘሰለፋ መበል 12-13 ክፍለ ሰራዊታት ብኽፋል ሓይለን ዘሳተፋ ሻድሻይን ሻምናይን መካናይዝድ ክፍለ ሰራዊታት 11,500 ሚሊሻን ፍሉይ ሓይሊ ኦሮሞን ፋኖን ዝተሳተፍሉን አቀማምጣት ከባቢ እውን ፈታንን ነዊሕ ጉዕዞ ዝጠልብን ዋላ እኳ እንተነበረ ጅግና ሰራዊት ትግራይ ተፈጥራዊ ኩነታት ከይበድሆም ፈዳይሕነ ምዃኑ ዘመስከረሉ ምንባሩ ተጋድላይ ወድም በይተይ ጠቂሱ ኩሉ ኣብ ወልዲያ ዝነበረ ዕጥቂ ሓንቲ ከይወፀት ኣብ ናይ ረመፅን ማዕበልን ተዋሕጥ ማዕበልን ውሒጥዎ ረመፅ እውን ቀቂሉ ኣብ ስሪንቃን ከባቢኡን ዓሪዱ ክዋጋ ዝፈተነ ዕሱብ ጸላኢ ሓደ ሻለቃ ኮማንዶ ብምቁራጽ ሙሉእ ብምሉእ ብምድምሳስ ኣብ ጸላኢ ፍጹም ልዕልና ዝተመዝገበሉ ዓውደ ውግእ ምንባሩ ተጋድላይ ሃይለ ስላሴ ግርማይ ሓቢሩ ኮማንዶ ሻለቃ ነይሩ ያው أو يكون سلطينكم ما يمثلني يفتي زع قبلات العلي أمون وسرين كان منغوليان استجبروج عبتوا تاتا سلطينكم وتم السلطان ماركم تقوي عم قوي حنجيركم تنبراتهم من وراتكم جيركم نايرة مسرح نمان أو رميسكم لعلكم ما عندكم اللهم قاعد سولكم ኣብ ግንባር ወልዲያ ዝነበረ ኩሉ ዘሳተፈ ሰራዊት ምድምሳስ ጥራሕ እንተይኮነስ ጸላኢ ወኒንዎ ዝነበረ 8 ታንኪ 64 ኦራላት ብርክስ ዝበላ ተሽከርከርትን ኮታስ ሙሉእ ዕጥቂ ጸላኢ ሰራዊት ትግራይ ክውንኖ ምኽኣሉ ዘሕብን ዓወት ይሉ ተጋድላይ ሃይለ ስላሴ ግርማይ ናብ 8 ታንኪ ተባሪኸን ድምር ሓንቲ ታንኪ ተቃጺላ 10 መድፍዕ ማሪክኩም ይኹን 307 كلتوزو حامتني يا تماريخا أو زي دما حمشته برت لبس بدمر نعم 120 كنديليو مرة خو ردي كندوزي راديو محاز مالت كندو مراحم مقتالي زبليعهم زي قافعهم معبلكو حطون تديرو رمصون تقاطيو تديرو ጸላእቲ ህዝቢ ትግራይ መሊኦም የሻል ክሳብ ዝብሉ ውሑስ መጻኢ ክሳብ ዝረጋገጽ እቲ መጥቃዕቲ ቀጻሊ ምዃኑን ጅግና ሰራዊት ትግራይ ንዝበለጸሉ ክዳሎ ድማ ላዕለዋይ ኣዛዚ ሰራዊት ትግራይ ኣተሓሳሲቡ
جگانو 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 مرخاتو نياو دا يوم ساكوكم من قرصه واوا